ኣየውፅዎምን እዮም። ዋላ ኣብዚ ከማን ትምርመር ኢኻ። ሓንጎልካ እንድሕር ኣብ ኣስጋእ ኣላ ኮይና፣ እንድሕር ተባላሽያ ኣላ ኮይና፣ በቃ እንዳወግኡ በቃ ከምኡ እዩ፣ በቃ ትወጋእ ኢኻ። እወ፣ ስለዚ ሕጂ እዚ ዓዲ እዚኢታት ስለ ዘስግኣካ ኣብ ከምዚ ዘለዉ መንእሰያትና ንሕና እኮ ኣይትኣምኑ ተዛረብ እስከ መን እዚ በይ ኤን እስከ ሓንሳብ ሓንሳብ እሞ ዕድል ሃበኒ ንኻልኦት ከዓ። እቲ ሲትዌሽን ናይ መንእሰያትና ክንዛረብ እንድሕር ኮይና ናይ ሕማም ገለ መለ ንገፎ ባዕሉ ስለ ዘለዎ። ኖ፣ ኖ፣ ከተማ ዋላ ሓንቲ ጸገም የብሉን። ንሕና ግን፣ ንሕና ከም ኤርትራውያን ግን እዚ ትዛረብዎ ደላ ቅድስት ቁም ነገር ዘለዎ ቅድስት ዘረባ እያ። ጸሊእኩም ዶ ይሰምዑ? መዓት መንእሰያት እኮ እዮም ዘለውና። ተምሃሩ እንዶ። ሕራይ ሓንሳብ ተዛሪበ ክወፅእ። ካብ ኣብ ሃገር ሓንሳብ ጓል ዕድል ሃብኒ፣ እዚ ከዓ ተሃዊኹ ኣሎ። ተዛረብ፣ እንታይ ኢኻ ክትብል? ተዛረብ። ከተማ ሓወይ፣ ኣነ ሓንቲ ነገር ክዘረበካ ደልየ፣ ክላበወካ ጥራይ ደልየ። ሓንቲ ነገር፣ እዚኣ ናይ ሰመረ እቲኻ ዘለኻስ ነጊርናዮ ኢና ከውፅኣ እዩ። ዳሕራይ ድምስሳስ ብትሕትና ንሓተካ። ዳሕራይ ናቱ መሰጅ የውፃያ። ይኣኽል ስትረስ ኣይትግበርሉ ዕድል። ንዑ ይዘረቦ ዘለኹ ሓንሳብ ምስኡ ይዘረቦ። ኣቱም ሰባት ወፃና ጠቕሊልና ካብዚ ክንወፅእ እንዲና፣ ጠቕሊልና በል ሰብ ክዕርፍ ይዕርፍ ምስ በሉኒ፣ ጠቕሊለ ከይዕርፍ ከለኹ ከውፅኣ እየ። እቲ ሰመረ ዝበሃል ኤርትራዊ እንድሕሪ ኮይኑ ንከተማ ዶ ይቀርቦ? ንዓ ከይኮን ክዛረበኪ ዘለኹ፣ ፕሊስ። ንከተማ ቀርቦ ግደፎ፣ ዓንተወይ ተዛሪቦሞ እዮም፣ ሕራይ ኢልዎም እዩ። በቃ እሞ ኣነ ከላስ በቃ። ክዛረብ ዘለኹ ሓንሳብ። በቃ ንዕኡ ኸ ይቀርቦ። ፕሊስ። ኣውፃእ ይኣኽሎ ከተማ ሓወይ፣ ሰሚዕናዮ ኣለና፣ ክተውፅኣሎም ኢኻ፣ ኣውፃዮ ታሕቲ ጥራይ ኮፍ ኣብሎ። ካውፃልኩም እየ፣ ካውፃልኩም ኩሉ ትስንጠልዎ ጥሩ ክጉሕፈ እየ። ኣነ ኮንኩን ካ ነቶም ሸር ዝበልዎ ከም በልዎም። ኣነ እኳ ኣብ ቲክቶክ ሸር ተባሂሉ ኢለዮ ከም ሰበይ። በቃ፣ ዕፆ ሕጂ። ቀፅሊ ቅድሰይ። ማማ ቅድስተይ ተዛረቢ ወደይ። ነጊረዮም እኳ ካውፅአ እየ ኢሎም እኳ እቲ ፕሮሚስ ኣትየሎም። ኣነ ኣይኮንኩን ከምኡ ገይረ ኸዓ። እወ፣ እንታይ መሲልኩም? ንሕና ካብ ብዓዲ ደለዉ ገለ ኩሉ ግዜ ኣብ ሃገር ደለዉ ገለ መሊና ንጸቅጥ። በርጌድ ንሓመዱ ኣሕዋተይ ካውፃልኩም እስኪ። ኣብዚ ደለዉ ደቅና ኣብ ክንደ ኣብ ምንታይ ጭንቀትን ሲትዌሽን ኣለዎም። ተራዲና ንሕና ከም ኮሚኒቲ ክንተሓባበሮም። ከተማ ዋላ ሓንቲ ጸገም የብሉን። ከተማ ንሕና ኢና ሆሆ ንብሎ ዕድል ረኺብና ኢልና ገዛ ስለ ዝኸፈተ ኣብ ርእሱ ኣለዎ ተወስኾ ንውስኾ እምበር ከተማ ጥዑይ እዩ። ኣለዉ ግን 5 ቅርሺ በሃብኒ ዋላ ሓንቲ የድልዮም እዩ። ኣብ ደየድሊ ሲትዌሽን ደውደቕዎም መንእሰያት ከም ዘለውና ክንጥምት ክንክእል ኣለና። ክንደይ ኣብ ኬር መርፍእ ወጊኦሞም ሃለዋቶም ዘይፈልጡ መንእሰያት ኣለውና። ናይ ብሓቂ እንድሕሪ ደኣ ክንሕግዝ ኮይና ልዕሊ ኣብ ሃገር ዘሎ፣ ንሃገር ዘሎስ ኣብ ሃገሩ እዩ ዘሎ። እቲ ሓሳብና ኣብዛ ዓዲ እንተነቕንዖ ነርና ኣብቲ ደደለናዮ፣ እቲ ናህና ማይንዲ፣ ናህና ቻሪትን ናህና ኬርን እንድሕሪ ደኣ ኣቕሪብናዮ፣ ናይ ብሓቂ ነብስኻ ትጸልእ ማለት እዩ። እዞም ዓዲ ዕድል እውን ኣይህቡኻን እዮም። ተገድሶም ንዓኻ ኣይኮነን። ዝኾነ ነገር ጭንቀትካ ከረድኡኻ፣ ቋንቋ ዘይፈልጡ እውን ብዘይ ኣፍልጦ እውን ደባላሽዎም ኣለዉ። ኣብ ዓድና ዋላ ሓሚምካ ጭንቀት ጌርካ ስድራኻ ይኣልዩኻ፣ መንግስቲ ይኣልየካ። ኣብ ኤርትራ ክልክል እዩ ንሓደ ሰብ መርፍእ ክትወግኦ። ተኽኢልካ ካብ ዓቕሚ ንላዕሊ እንድሕሪ ኮይኑ ካብቲ ፓብሊክ ኣብቲ ጸጸራት ድዩ ኣብቲ ሰምበል ድዩ ተዓጽዎም እሞ ከም ሰብ ብዲግኒቲ ኸዓ ይሓልፉ ማለት እዩ። ኣብዚ ዓዲ ግን ዲግኒቲ የሎን። እታ ክወስዱልካ ዝኽእሉ እታ ከተማ ሓንቲ ቪዛ ክፈት፣ ዋይ ከተማ ክህራይ ክኸፍተልኩም እየ። ንእሽተይ ኮይነ ኣለኹ እምበር እታ ክኸፍተልኩም። ዲግኒቲ እንድሕሪ ወሲዶምልካ ኦልሬዲ ኣርባዕተ ነጥቢ ጌርካ ኻ ካብ ጥቕሚ ወፃኢ ስለ ዝገብሩኻ ኣብ ከምዚ ዝወደቑ የሕዋትና ኣብ ከምዚ ዝወደቑ ደቅና ኸዓ ቀለልቲ ይኮኑ። ካብ ዓዲ ዝመፁ ጥራይ ከይመስለኩም፣ ዋላ ኣብዚ ተወሊዶም ዝዓበዩ። እዚ ዓዲ ዓዲ ክራይም፣ ካብ ባህልኻ ርሒቕካ ጽምዋ ምስ ጸፋዓካ፣ ሳይኮሎጂስት ኢሎም ብሕብሪ ኣሎ፣ ብክንደይ ነገር ኣሎ ኣብ ጭንቀት ትኣቱ። ናይ ብሓቂ ቀሊል ከይመስለና። ኮሚኒቲና ክዕፅውዎ ደልዩ፣ ነዚ ከብዝሕዎ ስለ ዝደልዩ ስለ ዝኾኑ ክንጥንቀቕ ኣለና። ኮሚኒቲ ቀሊል ኣይኮነን። ነቶም ጥዑያት ሴፍ ክንገብር ኢና ንፅዕር ዘለና እምበር እቶም ኣብዛ ዓዲ እንድሕር ፅርፅር ኣቢልካ they don't have time. The end of the day ፅርጊኦምን እቲ ፓብሊክ ማጆሪቲ ንብሎን እሱ እዩ ደገድሶም። እስኻ ድሕሪኡ ኢኻ። They don't have time. ካብ ጥቕሚ ወፃኢ እንድሕር ገይሮምኻ ካብ ከምኣ ሰብ ሓደ ወዲ ሰብ ትሪኦ ዲግኒቲኡ እንድሕር ወሲድካሉ፣ ክብሩ እንድሕር ወሲድካሉ፣ ካብ ሰብ ምዃን እንድሕር ካብ ጥቕሚ ወፃኢ ዝገብረካ ኮይኑ ሓደ ማጆሪቲ ከቢድ እዩ። እንድሕሪ ደኣ ንሕና ፅን ኢልና ሓሲብና ሲ ካብ ኣብ ሃገር ዘሎ ንሓስብ ኣብዚ ድእለዩ ይበዝሑ። እቲ ምርኻብ፣ እቲ ኮሚኒቲ ንምንታይ እዩ ደድሕነካ መሲልኩም? ምስቲ ባህልኻ፣ ምስቲ ልምድኻ፣ ምስቲ ክብርታትካ ክትላለ እንድሕር ኾንካ ካብቲ ኣብቲ ደገ ተቐሪብልካ ዘሎ መፃወድያ እዩ ደውፅኣካ። ስለዚ ቀሊል ከይመስለና ኣብ ከምዚ ጠፊኦም ዘለዉ ዜጋታትና ከዓኒ ን30፣ ን40፣ ን50 ዓመት ዝተሰደዱ ቀሊል ጉድኣት ዝወርደና ዘሎ ከይመስለኩም። ንከተማ ግዳ ድላዩ ይዛረበና፣ ድላዩ ይብለና፣ ኣብ ቅድሚኡ ደሎ ብለና። ንሕና ሴፍ ክንገብሮ ምሳና ስለ ዝውዕል ጥራሕ እዩ። ምሳና ደይውዕሉ መንእስያት ግን ስለ ዘለዉ በጃኻትኩም ህድእ ንበል ክብለኩም እየ ድደሊ እሞ የቐኒየለይ። ኣብዛ ናይ ልዋም ኣላትኩም ኩላኹም ኣበይ ኣላትኩም ዘለኹም? ኣብታ ናይ ልዋም ዋላ ኣብታ ናተይ ኣላትኩም፣ ኣብ ናተይ ባዮ ኣላትኩም፣ ኣብቲ ናተይ ባዮ ኣብኡ ኣለኩም። ሕጂ ዝኾነ ንከተማ በቃ ከዓ ኣላ ኣብታ ርኢና ናይ ኣለና። ልዋም ኣላ። ኢደይ ኢደይ ንበላ እስኪ ሳፕራይዝ ንግበሮ፣ ሳፕራይዝ ንግበሮ እቶም ፈተውቲ። ኣብ ናተይ ከተማ ሊንክ ትብል ዘለኻ ስለ ዘለይ ትብል ዘለኻ ኣብ ናተይ ባዮ ኣብቲ ናተይ ቨብሲ ኣብኡ ላትካ ከይድካ ኣቲኻ እትጥውቕ ናብ ኩሉ ሰደካ ዋላ 5 ቅርሺ ጥብ ተብል ትኾን እስ ኦኬ ግዴታ ኣይኮነን። 10,000 ብም ኣብልዋ ደቂ ኤሪ 5,000ን ገለ መፂኻ ገብረልካ ኣነ ከተማ ሓወይ ኣነ ክገብረልካ ወዲ ጋሸን። እንታይ እስከ ሓንቲ ነገር ኣብዚ ዘለኹም ክቡራት ኣሕዋት እዚ ፖለቲካ ኣይኮነን፣ ሓግዝዎ ማለት ኣነ ብድሌትኩም ክዛረብ ደልየ ሓግዞም። ዘለኹ ሓንቲ ዋላ ክዛረብ ደልየ ሓንሳብ ብራዘር ክበቃ እየ። ምክንያቱ ኦኬ። ብግርህነተይ ሰዲደ ዶ እዚኣ ስእሊ እትይዋ ደሎ ክስታይ ጌርኩም ተብሉ ኣለኹም። ንሕና ዋላ ሓንቲ ክድለኩም ኣለ ገደደኩም የለን፣ ብፍተትኩም ኢኹም። ተጣዓስካ ተለኻ ጊፍቲ ዝሰደድካ ኣነ ክመልሰልካ ክእል እየ ብናተይ ብውልቂ ማለት እዩ። ፀገም የለን፣ ተረዲኩም? ሓውኹም እዩ፣ ሓግዝዎ። ሓጊዝኩም ከዓ ኣይትጠዓሱ። ሰብ እንድሕር ሓጊዙ ኣይጠዓስን እዩ። ሸር ተባሃለ እያ ነምፅዮ። ዓቆቦ ብራቮ፣ ብራቮ፣ ልዋም ሓብተይ፣ እመን ክሓድሽ ዳሕራይ እሱ ፈጥርኺ? ሸር ተባሃለ እዩ ገይርዎ። ተወዲኣ በቃ። ልዋም ሓብተይ፣ እመን ክሓድ ትፈጥርኺ? ንከተማ ክንደይ ግዜ ዝሰደሉ ንዓኺ፣ ክንደይ ግዜ ኣበላ ሙዚት በቃ። ሕጂ ሲ ንሕና ናይ ከምዚ ናይ ፖለቲካ ገለ ኣይኮነን። እንታይ ንዓኻ ኣይኮነን፣ ነቶም ዝጠዓሱ ዘለዉ ከተማ ከውፅኣልኩም እየ ኢልኩም እዩ፣ ከውፅኦ እዩ። በቃ ከውፅኣልኩም እዩ፣ በርጌድ ንሓመዱ ኣሕዋተይ ምስ ወፃኹ ኢልኩም እዩ፣ ከውፅኣልኩም እዩ። ኣዛርበ፣ ኣዛርበ፣ ኣዛርበ። ኣብዚኣ እንታይ ኮይና ሓሚም ፀሚም ትብል ዘለኻ ከምታ ናተይ ኣደዳ ከኒናን ኣደዳ መርፍእን ኣደዳ ኣብ ሰብ ከም ትሕፀብ ትግበርካ። ከምኡ ዘይኮነ ክዳንካ እንዳቐጠጥካ ትኸይድ ግበሩኻ። ወዲ ነርካ ጓል ከም ትኸውን ግበሩኻ። ወዲ ዓጣሪ። ደሓን፣ ደሓን፣ ከምኡ ሕማቕ ደሓን፣ ደሓን፣ ኣይትዛረብ። ከተማ ኣጆኹም ትበል፣ ደሓን። ዝተጣዕሰ ኣነ ኣብ ናተይ ፔይፓል ሰለ ስለ ዘለኒ ክሰደሎም ይኽእል እየ ጊፍት ገይረ። እቶም ተጣዕሱ ክሰደሎም ይኽእል እየ፣ ፀገም የለን። ከተማ ማዕረይ ዝተጣዕሰሎም ትኽእል ኢኻ፣ ኣይትመልሰሎምን ኢኻ። ከተማ በጃኻኒ እመን ክሓት ትፈልጥ ዲኻ? ኣነ ኣትየ ክንደይ ክሳይ ሓሪቐ እንደ በቃ ልዋም እቱን ኢለክ በቃ ሙዚክ ኢለ በቃ ሓሪቐ እንደ ገሪምኒ በቃ ብዛዕባ ፖለቲካ ድዩ ገለ መለ ክዛረቡ በቃ እዚ ትርጉም የብሉን። ሃሎ ከተማ ያ፣ ሕጂ እንታይ ድዩ መሲልካ? ዋላ እቶም ሃገራውያን እንዲዮም ከዓ ከፊኦም ካብቶም በርጌድ ንሓመዱ። ገበረልካ ምግባር ገይሮም እዮም ኣብዚኣ ደው ኢሎም ኣምስዮም ምሳና። ሕጂ በርጌድ ንሓመዱ ሓደ ክልተ ሕጂ ጣዓስ ኣለዉ እምበር። ኖ ኖ ኖ፣ ሕጂ ሎማዓንቲ በርጌድ ንሓመዱ ክነግረካ ወላ ሓደ ዝገበሩ የለውን። እታ ስእሊ ሪኦም ተቐይሞም ኣለዉ። ሕጂ ኣውፃልና ኣብሉ ኣለዉ፣ ከውፃሎም እዩ። እዞም ሓደ ክልተ ትጠዓሱ ዘለኹም በርጌድ ንሓመዱ ካብ ብግርህነት ኢዶ ብገለ ትብሉ ዘለኹም ፀገም የለን። ብግርህነትካ ሂብካዮ እንተተጣዒስካ ኣነ ክሰደልካ ክእል እየ። እተን ጊፍቲ ጊፍቲ ኢኹም ክትህቡ ምሲኹም፣ እተን ጊፍቲ እተን እስኻ እታ ተጣዒስካ ዘለኻ ክሰደልካ ክእል እየ። እተን ድሃብካዮ ንገረኒ፣ ሕጂ ክሰደልካ ማለት እዩ። ኣለበለዚያ እታ ስእሊ ከውፃልኩም እዩ። ዓቕሊ ግበሩ። ካብዛ ገዛ ምስ ወፀ ክውፃእ። ኣብዚኣ ዶ ክንዛረብ ለዋም ሓፍትና? ኣነ ምስ ወፃእኩ ካውፃልኩም እየ። ለክማም ኣይወፃኹም ዘለኹም። ሓንሳብ ከተማ ኩሉ ካውፃልኩም እየ። ከተማ ኣብዚኣ ክንዛረብ ሓንሳብ። ምለስ እያ ከተማ ሓወይ። እስኪ ሎማዓንቲ ሲ ንከተማ ኩሉ ሰብ ፍቕሪ ርእይዎ ኣሎ ኣብዛ ሰዓት እዚኣ ብዝኾነ ነገር። በቃ ሕጂ ከምቲ ፍቕሪ ኩሉ ሰብ ዘርኣያ ከዓ እሱ ከዓ ፍቕሪ ከርእዮም ኣለዎ። ነቲ ሓደ ነቲ ሓደ ደብል ነገር የብላን ኣብዚኣ። ርእይዎም ኣሎ መን ከም ዝሓገዘ እንታይ ገይሩ፣ ኩሉ ሰብ ይሕግዞ ኣሎ። ግን ሓደ ክልተ ተዛረቡ ምፂኻ እንድሕር ከምዚ ትገብሮ ተኾንካ ዋላ ነቲ ሰብ እውን ፅቡቅ ኣይኮን። ፅባሕ ንግሆ እውን ነቲ ሰብ ፍቕሪ ኣየምፀልካን ንዕኡ እውን። ንሕና ሓንቲ ይበልናዮም ባዕሎም እዮም። እዎ ኖ ከተማ ናይ ከምዚ ኢልካዮ ማለት ኣይኮነን። እስኻ ናትካ ኣለካ ባዕልኻ ትውስኖ፣ ግደፎ ነቲ ሰብ። እቲ ፖለቲካ መርገፂታት ዝተፈላለየ ክኸውን ይኽእል እዩ። ግን ኣብዚ ሰዓት እዚ ሲ ብጣዕሚ በቃ ደስ ዘብል ነገር እዩ። በቃ እስኻ ነቲ ከምኡታት ዝዛረቡልካ ከይመለስካ ከማን ተሓለፍካዮ ፅቡቅ እዩ ከተማ ሓውና። እስኻ በቃ ትሕገዝ ዘሊኻ ኣለኻ። ኩሉ ሰብ በዚ በዚ መፂኡ ይሕግዘካ ኣሎ፣ ፍቕሪ የርእየካ ኣሎ። ብከምኡ መንገዲ እንተረኣኻዮ ፅቡቅ ነገር እዩ። እቲ ካልእ መንገዲ ግን ኣየድልየካን እዩ ጓል መንገዲ። ከምኡ ኮይኑ ይስምዓኒ። እቲ ፖለቲካዊ መርገፂ ግን ከከም ዝጥዕሞ ሰብ እንተኸደ ንዓኻ ዝምልከት ኣይኮነን ኣብዚ ሰዓት እዚ። ብፖለቲካ ተኮይኑ እሞ ብርጌድ ንሓመዱ እውን ኣብዚ ይመፁ እውን እቶም ሓደ መሓጎዝኻቶም ንዖም ትብሎም ማለት እዩ። ሕጂ ብከምኡ ዓይነት መንገዲ ንርኣዮ። ከተሚኖ ከም ቀደምካ ጥራይ ሽሽ እንዳበልካ። እንተወፅእ እቲ ናይ ሰመረ ከውፃልኩም እዩ። ናይ ካልእ ከዓ ትደልይዎ ተኾን ካልእ ከዓ ከውፃልኩም እዩ። ትንፀርዎ። ብጥዕ እኮ ፅቡቅ ኣይኮነን ከተሚኖ። ዝኾነ ነገር ኣየድልን እዩ። ዝኾነ ሕማቅ ነገር ኣየድልን እዩ። በቃ ኣነ ከዓ ሸር ዝበልዎ እየ እኮ። ኣነ ሸር ዝበልዎ። እንታይ ከም ትዛረብዎ ዘለኹም? ሸር ዝበልዎ ሸር ኢልዎ ከውፅኣልኩም ኢልኩም ኣሎ። እንታይ እዚ ኣይራኸብ። እንታይ ከምዚ ክንገብረልካ ኢልና ከምዚ ግበር። እንታይ ዘረባ እዩ እዚ? ሕጂ ላይፍ ስለ ዘሎ እኮ እዩ። ከምኡ ይኮነን፣ ከምኡ ይኮነን። ከምዚ ግበር ከምዚ ግበር ዝበሎ ሰብ ዋላ ሓደ የብለን። ፍሬታ ሕጂ እውን ናብ ካልእ መንገዲ ኣይትውሰድዮ። እሱ ዋላ ሓንቲ ይበለን። እሶም ከዓ ዋላ ሓንቲ ይበሉ። ሓደ ክልተ ሳክት ክፅይቁ ኢሎም ዝዛረቡ ክህልዉ ይኽእሉ እዮም። ኣብዚ ግን ጌጋ መንገዲ ነትሕዞ። እሱ በቃ እቲ ሕማቅ ነገር ንዓኹም ደቆጣዓኩም ከውፃልኩም ኢልዎም ኣሎ። ብፅቡቅ ነገር እዩ ተረዲእዎ። ዝኾነ ሰብ ከዋፅእ ከሎ ከም ውልቀ ሰብ ኮይኑ ሓገዝ ንሓዉ ዳ እምበሪ ኣነ ከምዚ ኣባል ከምዚ ከምዚ ኢሉ ይኮነን ክኸፍል። እሱ ደኣ ክብለኪ እኮ ፀኒሐ። ኣነ እውን እኮ ክብለኪ ፀኒሐ። እሱ ሲ ክብለኪ ፀኒሐ። ምክንያቱ በዝን በዝን ኢሉስ ነቲ ሰብ በብክስታይ ይኮነን መፂኡ ከዋፃሉ ፀኒሕና። ግን እዚ ከም ወዲ ዜጋ ከም ኤርትራዊ በቃ ትውዳእ ከምዚኣ ከምዚኣ ውሕል ንኽኢልዎም ኩሉ እቲ ዜጋ ከዓ ኣብዚ ዘሎ ከዓ ገሊኡ መርገፂ ክህልዎ ክእል እኮ። ፍቲ የለ ፍቲ የለ ብስርሑ ጥራይ ግን መፂኡ እዚ በቲ ኩሉ ዝገብሮ ሓደ ሓደ ግዜ እንታይ እስኪ ናይ ከተማ ፅቡቅ ነገር ኣሎ። እቲ ናተይ ሸር ኢሎሞ ዘለዉ እንተኾነ የውፅዎ ሰብከ እቲ ናተይ ሸር ኢሎሞ ዘለዉ። ከተማ ከውፅዎ እዮም ሓንሳብ ምህድእ በል ብዛዕባኻ። እሞ ስለዚ ኣነ ሸር ከተማ እንታይ እስኪ ከተማ እንታይ እስኪ እዛ ጉዳይ ናይ ኳርቴ ዘለና እሞ ብራዘር፣ ሕጂ ዋላ ከተማ ከማን ኣይሰምዓካን እዩ ከም ዝሪኦ ዘለኹ፣ ተረዲኻኒ? እሱ እውን ክምልሰልካ እዩ። ሕጂ ክብል ፀኒሑ ኢኻ፣ እቲ ናተይ ከዘየውፅኦ ክብለካ ፀኒሑ። ሕጂ እታ ጉዳይ ትፈላለ ኣላ። እሞ ደሓን እዚ ደኣ ሞት ኣይሞት እቲ ድዕዘብ ዘሎ ንግደፈሉ። እንታይ ብዙሕ ዘዛርብ እውን የብልናን። እንድሕር ከምዚ ኮይኑ ደኣ ንሕና መረዳእታ ኢና ንህብ ዘለና። ኣነ ካውፃሎም እታ ኣነ ካውፃሎም ኢለ ኣለኹ። ኣይደጋግመለ ካውፃልኩም። ሕጂ ይኮነን እኮ ኣይኮነን፣ ሓፈሻዊ እኮ እዩ። ብዛዕባ እዚ ከማን ኣይኮነን፣ ብዛዕባ እቲ ሓገዝ ከማን ትዝረብ ዘላ ብዛዕባ ሓገዝ ጥራይ ከምዚ ኢሎም ከምዚ ኢሎም ከማን ኣብቲ እንዲዮም እቶም ሃገራውያን ዝበሃሉ እቶም ማለት ነናቶም ዝዛረብሉ በቲ ብርጌድ ንሓመዱ በቲ ሃገራውያን ብዙሕ ዝዛረብ ኣለዉ። ግን ንዕኹም ኮንካ እንትርኢ ኣብዛ ቦታ ኣብዛ ገዛ እዚኣ ኣትዩ ዝዛረብ ዘሎ ግን እንታይ እዩ ክትብል ኣለካ። ብደገ ብዙሕ ዘረባ እንዲዮም እቶም ቀንዲ ኣብዚ መሓዙትካ ትብሎም ፀኒሕካ እንዲዮም በቲ ኣትዮም ኣይ ክንሕግዞ የብልናን፣ እንታይ ኮይኑ እዩ እዚ፣ መን ኮይኑ ኣብቲ ገዛ ድሕገዝ ገለ እዮም ክብሉ ፀኒሖም ሰሚዕናዮም ኢና። ግን ኣድላይ ኣይኮነን እሱ። ኣብዛ ገዛ እዚኣ ግን እንታይ ትዝረብ ኣላ፣ እንታይ ትግበር ኣላ፣ እሳ ጥራይ ትምልከተካ፣ እሳ ከዓ ትምልከተና። ሶ ብከምኡ ዓይነት ተረዳእናዮ ፅቡቅ እዩ። ግን ኣነ መወዳእታ ክብለካ ዝደሊ ኩሉ ሰብ ፍቅሪ ርኢካ ኣሎ፣ ምስ ኩሉ ፍቅሪ እንተኢልካ ዝበለፀ ንዓኻ። ኣነ ከምኡ ርድኢት ኣለኒ። ሶ ቴንክ ዩ ናይ ፂንኩም ሰማዕኹም ደቂ ዓበይቲ። ቴንክ ዩ ሓቢ፣ ቴንክ ዩ። ከመይ ጌርካ እያ ኣባ ትሓግዝ እታ ንሕግዝ ዘላ ገለ ርዱና ገለ ሽወያ ቁርብቲ። ቬብሲ ናተይ ኣላትካ ኣብዚኣ ናተይ ቬብሲ ኣብታ ናተይ ቫዮ ኣብ ኣላትካ ኣብታ እታ ናተይ ቫዮ ጎፋውንድሚ ኣብ ናይ ኦኬ፣ ልዋም እኮ ሕጂ ወፂኣ ኣላ። ኣብ ናይ ኣብ ከተማ ናተይ ግን ኣላትካ ኣብታ ናተይ ኣላ ሳኢለ ኣለኹ። ኣቲኹም ባዕላት መርሓኩም እያ ከመይ ጌርኩም ዶኔት ትገብሩ ባዕላትኩም ማለት እዩ። ኦኬ፣ ጠዋል። ኦኬ ደቂ ኤረይ ፍቕሪ፣ ኣነ ፍቕሪ ፍቕሪ እየ ምስ ኩሉ። ብርጌድ ንሓመዱ ፍቕሪ እየ ምስ ኩሉ። ቴንክ ዩ እቲ ዝገበርኩሞ ቴንክ ዩ። ኣነ ሕማቅ ኣይተዛረብኩን። ቴንክ ዩ። ምስ ወፃኹ ግን ከውፃልኩም። ሕጂ ኮንኩን ሸር ተገይሩ ኣብዚ ቆኒ ወርሕን ገለን ሰለስተ ቀነ ገይሩ እዩ። ኣነ ጥራይ ኣይኮንኩን ካ ሸር እየ ዝብሎ። ኣነ ጥራይ ሸር ዝብሎ ካልእ ሰብ ዘይረኣየ ዝኾነ ኦኬ ቀልጢፎም ምጻኽዎ። እዚ ግን ሙሉ ባዕልኹም ሸር ኢልኩሞ ካብቲ ሸር ተባሃለ ኣነ እኳ ሸር ኢለ እየ ዘለኹ ደቂ ኤረይ። ስለዚ ሶሪ ካውፅአ። ከተማ ዓይነይ ኣኽ ኤርትራኻ ገጽካ ተኸይትግበርካ ፈጣሪ። እዋ፣ ንምለስ ኢና ተሓጻጺብና። ክትምለስ ኢኻ። ማጮለት ገለ በፂሕና ንመጽእ ኢና። ምሕረት ኦኬ፣ ግበረልካ። ማጮለት ኢልካ ጥራይ ክትውፅእ ማለት እዩ። ስጋብ 70 ገለ ካብ ባበሎም እንታይ ኣብ 17 ጠጠው ኢልካ? ናይ ይቕጽል እዩ። ይቕጽል፣ ይቕጽል። ይቕጽል እዩ። ኣብኡ ጥራይ ኣብኡ መረኸባ ይቕጽል እዩ። ኣልሓምዱሊላህ ካኣቱ ይቕጽል እዩ ትብል ነይራ ኣለዋ። ሪኮርድ ይስበር እዩ። ኣይትጨይቁም ዶ? ከውፅኣሊ እዚ ቅጽል ዘሎ። ግን ከምዚ ታሽሙኻ ከምዚ ኩቱም ዓይኒ ሓዳር ገለኻ ክትገብረሉ ኣለካ። ነብስና መቐድመ ንተሓከመሉ ሕክምናና ማጮለትና ትደሉ እሱ እዩ ኣገዳሲ ኮይኑ ዘሎ ሕጂ እቲ ጥዕና እዩ ክምለስ ዘለዎ መጀመርያ። ያ ጥዕና ደሓን ፈጣሪ ኣሎ። ማጮለት ምስ ተሓፀብካ ገለ ከዓ ንፋስ ዓድኻ ምስ ወሰድካ ፍኹስ ክብለካ እዩ ኩሉ ነገር። ድሕሪኡ ግን ሓንቲ ጓል ሰብ ገለ ግበር። ኣብቲ ናተይ ቫዮ ኣለኩም እቶም ኣበይ ኣሎ ትብል ዘለኹም ኣብቲ ናተይ ቫዮ ከተማ ኣቤት። ከተማ እንታይ ይበክድ እዩ ዘለዎ እንታይ ትርዋር ኢኻ ዘለኻ። ኣታታ ኣታ ስማዕ እንዶ እንታ ለማኒ እዚ ዝወስዶ ዘለኻ ገንዘብ ክቐትለካ እዩ። ለማኒ ወይ ለማኒ ንዓ እንዳ ኣለኻ ሰብኣይ ገንዘብ ኣዋፅለይ ኢልካ እለዮ እለዮ ናብራኻ ነገር ነገር ዘለና ኣብዚ ኣላ ትምበል ትምበል ትምበል። ከም ደበለኒ ስዲ ባለጌ። እንታይ ኮይኖም ኣታ ካብታ ኣብ ከኒና የውድቕካ። ክንደይ ኣብ ከኒና ውድቅካ ኣብ መርፍእ ክንደይ ሓሳብ ዝባይ ዘሎ። ኣይትራገም ደሓን ንስኻ ነበሩ ደሓን ክልተ ዓይኒ። ኣይትራገም ደሓን ክቱም ዓይነ ወደይ። ነብስኻ ክልተ ግዜ ረኣያ። ወዲ ነርካ ጓል ትቕየር ግበርካ። እዛ ጓል ወዲ ነርካ ጓል ትቕየር ከመይ እያ ትኸውን ዘላ? እዞም ገይ ሻለው ዝቕየሩ። እንታይ ስረ ዲኻ ክገብር ደሊኻ? ይቕየሩ እንዲዮም ኣብዚ ዓዲ እኳ ይቕየሩ እዮም። ኩሎም እዞም ዝረኣኹዮም ጸዓዱ፣ እዞም ኩሎም ዝረኣኹዮም ጸለምቲ እንታይ እዞም ኩሎም ኣራት ወዲ ከማ ነይሮም ከም ጓል ዝቕየሩ በቃ። ከመይ እያ? እንዳለ ኸዱ። ክልተ ግዜ ስድሮም እኮ ክሕነቑ እዮም ደልዩ። ስድሮም ኣሕዋቶም እኮ ክሕነቑ እዮም ደልዩ። ፈለጥ ዲኻ? እንታይ ትብል ኣታ? ዋ ወዲ ነርካ ጓል ክትቅየር ሕሰቦ እባ፣ ክልተ ሻዕ እኮ ህይወትካ ትረአ ዘለኻ። እዋ ኣይከውን እዩ ከምዝታ ከተማ እዋ ተኸታተይ ክኸውን ዝዛረብ። ኣለኻ። መዞም ኩሎም ገይዳ እንታይ ደኣ ኣቤል ሕጂ ንባዕሉ ወዲ እንዲ ነይሩ። ኣቤል ረኣዮ እስከ ኣቤል እዚ ሸር ዝብልዎ ዘለዉ። ወይ መሱ ኣለዎ እንዶ ንብረት ንገለን ኩሎ። ከተማ ሲ ድሕሪ እዚ ናይ ጥዕንኡ ገይሩ ምስ መፀ ሲ ኣነስታይ ደስ ምበለኒ ነይሩ ሲ ከምዚ ደራሲ ሓያል ደራሲ ደስ ኮሜዲ ገለ ፊልም ገለ ገይሩ ከስሕቀና ምሻሉ ኬፍ ኣለዎ እቲ ካራክተር ናቱ ዝኾነ ነገር ሲ ይኽእሎ እዩ። ከምዚ ደራሲ ሓያል ደራሲ ደስ ሕጂ ደቂ ኤረይ ናይ ብሓቂ እኮ እዩ። መስሓቅ እዩ እኮ ኩሉ ነገራት ሽኮር ከተማ ማራ ኣስሊ እዩ። እንዳዋፃኹም በዓል ፊሊ ዋፂኻ ዲኻ? ግድን ግድን ናይ ከተማ ተዛረብ ስምስኻ ፊሊ ዋፂኻ ዶ? ናይ ከተማ ደኣ ምግድን። ኣይረኣኻን እንዲኻ እዚ ኩሉ ክንሪኦ ኢና። ክንገብሮ ድወዓልና። እዚ ኩሉ ክንህቦ ድወዓልና ሲ ኣቲና ተዛሪብና። ሕጂ ካልኣይ ግዜና ሳልሳይ ግዜ ንኣቱ ኣለና። 15 ቅርሺ ሂበ ኣለኹ ክቱማና። ፅባሕ ከዓ ከምኣ እንተገይሮም ከዓ 15 ክደግም እየ። ከተማ ተቐበል። ኣሚት ያባል። ጎይታ ተቐበልካ ዝብል መፂኦም ኣብዚ ገዛ ሕጂ። ፍሬታ ግን እንታይ ኢኺ ንከተማ ክሕገዝ ኣይደልዮን ዲኺ ስኢልኪ 10 ግዜ ክሳይ ትገብርና ዘለኺ? ኣነ ክዓርፍ ክደኺሙ ስለ ዘሎስ ምልባዕ ስለ ዝዓርፍ ክዓርፍ እየ። ሰላም ሰላም፣ ከመይ ኣምሲኹም? ናባይ ስለ ድለይ ስውሽሞ ክሰደሉ እየ። ክነግረካ ዶ ከተማ? ናትክን ገይረ። እንዳኦም ከዓ ትልምን ዘለኻ እሞ። ኣታ ኣብዛ ቁም ነገር እንዳሰራሕና ኣውፅያ። እንተብዝሖም መሰን ኣውፅያ እስከ ኣውፅያ። እንታይ እዩ? ከተማ ይልምን ኣይኮነን ዘሎ። ከተማ ሲ ከምዚ ሲ ኣዋፅኡለይ ከምዚኣ ኢልኩምን እሞ እስኪ ዋፅኡለይ ክርእየኩም እየ ኢሉ። ካልእ ለመና ገለ ኣይትበሉና ኣብዚ ከዓ። ብራቮ ብራቮ። ለሚኑ እዚኣ ሲ ከም ሓገዝ ከም በቃ ፍቅርካ ምግላፅ እያ እዚኣ። ያ ወለንተር እያ፣ ያ ወለንተር። እዚኣ ናይ ድልየት እያ። ትሕግዙ ዘይደለኹም ምስ ክብረትኩም ሸተት ትበሉ ጥራይ ካብዚኣ። እንታይ ፀገም ኣለዎ? ከምኡስ ኣይፅላእን እዩ። ክትሕግዝ ኣይደለኻ በቃ ጥዕና ተመነየሉ፣ ፀግዕኻ ሓዝ፣ ኩርናዕኻ ሓዝካ ኮፍ። ሄሎ። ንኩሉ ሰብ ክንሕግዞ ኢና። ክሕገዝ ዝደለየ ሰብ ኩሉ ሰብ ዋላ ብፀሎት እኳ ደግፈካ እዩ ሰብ። ሓገዝ እዩ። ሰላም ሰላም፣ ከመይ ኣምሲኹም? እንታይ? ሰላም ተዛረቢ ኣዕልሊ። ሰላም ሰላም። መን እያ ሰክት ዘልትሓት ዘላ? ሱኪት 1 3። ሰላም ሰላም ደቂ ኤረይ። መርሓባ። ኩቱም ደቂስካ ዲኻ? ኣንቲ ተናገሪ ትንሽ ትንሽ። ሰላም ሰላም። ከተማ ፅባሕ ከማን ፅባሕ ከዓ ከምዚኣ ጌርካ እንተማሲኻ ቤላኒ። ወረ ሰዓት 3 ከምኡ ክንድቅስ። እወ ሕጂ እኮ ዝሓነ በቃ በሉ ፅባሕ የራኽበና ከተሚኖ ፅባሕ ክንመፅእ ኢና። ነታ መኒካ ኸ ከምኡ ዶ ክንብላ ደዊልና ገለ ከም ዝብል ነይሩ ከተማ። ደሓን ባዕለይ ክኸዳ እያ ንሳት ከይመፅዋ ገለ መለ። እወ ደሓን ጌስት ዋላ ቦቶ ጌስት ኮንካ ዋላ ቦቶ። ቴንክ ዩ። ፅባሕ ከዳ። ፅባሕ። ጆን ብላክ ሒዝና ክንመፅእ ኢና ጆን ብላክ። ልዋም ልዋም ቅርበት ገዛ ኣይትኣቱን እያ። ከመይ ገይሮም እንዳክሰድዎ እዮም? ጆን ብላክ 10,000 እስከ እትውዋ፣ 10,000 ንእትዋ ብላ ኣላ ሓደ ንእትዋ ኢልካ እስከ ሕራይ እስከ እትውዋ በሉ ብም ኣብልዋ። ነንቲ እያ? 10,000 ነብፅሓያ ብላ ኣላ ሓደ። ያላ ነብፅሓያ ነብፅሓያ ያላ ኦኬ። ንእትዋ ሎሚ 10,000። ያላ ጀማዓት። እቶም ሃገራውያን ካ ጠፊኦም ህልም ኢሎም በጀካ ፍረወይኒ ሰብ ደሓን ኩን እዮም ነይሮም። ልዋም እውን ወፂኣ እኮ ሕጂ እቲ ብዮ ሒዛቶ። እቲ ብዮ ኣለኩም ኣብ ናይ ኣብ ናይ ናተይ ኣለኩም ኣብ ናተይ ጌርኩም ኣብኡ ባዕልኩም ኣብ ናተይ ኣብቲ ናተይ ኣብ ናተይ ቫዮ ኣብኡ ኣለኩም እቲ ሊንክ ብኡ እተው። ኣብቲ ናተይ ቫዮ ኣብዛ ናተይ ቲክቶክ ኣቲኩም ኣብታ ቬብሲ ትብል ዘላ ጥውቕ ኣብሉ ክመፀኩም እዩ ናተይ። ባሕር በዓል ሚኪ ኣሚን ጨማኡ ዝገዛ ቆፃፀርዎ። መን ሚኪ ዝፅሕፍ ዘሎ? ሚኪ እዚ መን ሽሙ ድዩ? እዚ ህግደፋዊ? ሚኪ ኣንበሳ፣ ሚኪ ኣንበሳ ከዋፃሊ። ኣበሎ ሚኪ። ሰላም ሰላም፣ ከመይ ኣምሲኹም? መርሓባ ሓፍተይ፣ ከመይ ኣምሲኺ? ሰላም ድዩ? ከመይ ኣምሲኹም? ፅቡቅ ፅቡቅ፣ ቤላ ቤላ። ከመይ? ዋ ኣነ እኳ ድገርመኒ እዚኦም ኣድገና ሓመዱስ ክደፍሩ ክደፍሩ ክንደይ ደፍሩ ኢኹም? ጠባይ ደይ ዝገብሩ። ኣይትፃረፊ ኣይትፃረፊ ሕጂ ግደፊ። ሕጂ መፅእ ጠባይ ግበሩ እሞ። ሰብ እስኪ ኣበይ ተፈላለዩ ዘለኻ ውፂ ውፂ ህግደፍ ዶ ውፂ እስኪ ገለ ዶ ሰባት ተፈላለዩ እዚኦም ውፂ ዶ መፅእ ኣይትበል። ናይ ከተማ ናይ ዝኾነ ነገር ኣብዚኣ ዘላ ሕጂ ናይ ፍቅሪ እያ ዘላ ኣብዚኣ። እዚኣ ሕጂ እዚኣ ናይ ፍቅሪ እያ ዘላ ሕጂ። እዚኣ ጠባይ ግበሩ። ሪስፔክት ይሃልኹም ኣብ ሰብ። ደፋራት ክንደይ ተደፍሪኦም ኣፎም መሊኦም ዝዛረቡ ብዚ። ማማ ከምኡ ኣይትበሊ። ጌጋ ጌጋ። ኣፍካ መሊእኻ ኣይትዛረብ ኣብዚ ሰብ ኣይተቋናፅብ። ናይ መን ሽሙ ኣራኺብና ኣሎ ጉዳይካ ጌርካ ትኸይድ። እንታይ ኣለካ ኣብ ደየድሊ ተሰጋግር። ደፋር። ማማ ጉዳይ ክንግበራ ኩሉ ተደፋፍረን ኣብ ተኸባቢሩ እዩ ዘሎ። ክዳፈር ፀኒሑ። ኣማ ኣብ ስሜት ኣለኹም። እንዳተፃረፈ። መን ክዳፈር ፀኒሑ ኣብዚ ከለና? ኣብ ክንደይ ከይደፍርዮም በጃኻ። ምንነትና ክትደፍሩናስ ኣይትሓፍሩን ከማን ለቃዊስ ዋሒድ። ተሰከፍ ናባዕልና ንከላኸሎ ኢና። ማማ መን ተፃሪፉ ኣብዞም ኣትዮም ዘለዉ ኣብ ጌስትስ መን ተፃሪፉ? ናይ ከተማ ጣዕና ቃል ዝረቡ። እስከ ክንደይ በፂሓ ኣላ ክንሪኣ ዶ? ከመይ ዘላ? ረያ። ኣይገበሩ። ረያ ከቱማ ረያ ዳ። ሕጂ እውን ሞይቱ እኮ እዩ ከተማ። ፅባሕ ካብ ፅባሕ ከዓ ፅቡቅ ገይሩ ክነሃሃር ይኸውን እቲ ጉዳይ። እወ ፅባሕ ካብ ሞኒካ ምስ ኣተኻ ሞር ክመፀልካ። መጀመርያ እኮ እዚ መጀመርያ እኮ ከቱም እዚ። ብዙሓት ኣለዉ፣ ብዙሓት ፈለዋ ስለ ዘለዋ ብዙሓት ነይሮም ኣጆኻ ድበሉኻ። ትማል ሰምዓካ ነይረ። ኣጆኻ ክትማዕረ። ለብዘበን እዛ ዊንተር ዋላ 6 ወርሒ ጌርካ ክትመፅእ ኢኻ ኣብ ኤርትራ ወይ ኣብ ካልእ ቦታ ድሕር ደሊኻ ን6 ወርሒ ንፋስ ናይ ኣፍሪቃ ክትውቃዕ ኣለካ። ከተማን ሬሳ ካሊድ ንሓደ። ወይ ንኤርትራ ወይ ንስፔን ክንከይድና ምስ ከተማ ኣነ ከማን ከይድ ሓስብ ኣለኹ። ከተሚኖ ብውሽጢ ክረኽበካ ወይ ንስፔን ወይ ንኤርትራ ክንከይድና። ዋላ ኣብ ስፔን ከማን ድሕሪ ዛዊርካዮ ከማን ኣዛውሮ። ዝኾነ ነገር ካብቲ ዘለኻዮ ከባቢ ውፅእ። ቴሌፎን ዋትሳፕ ፅሒፈልካ ኣለኹ፣ ፅሒፈልካ ኣለኹ ከተሚኖ ረእያ ሃሞ። ከላስ ኣረ ከማን ክወርድ ፅባሕ ክመፅና ከተማ ዓርኪ ቻው። ዋና ከማን ክንገድፈካ ኢና ከተማ የዕርፍ። ፅባሕ ረኸበና ኣጆኻ ከተማ ማዕረይ። ሕጂ ድቅስ ሕደር ሳላ።